ጥዕና ሃበለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። ወረርቲ ሓይልታት ካብ ትግራይ ተፀራሪጎም ክሳብ ዝወፁን መሰል ዓርሰ ውሳነ ትግራይ ክሳብ ዝረጋገፅን ህዝቢ ትግራይ ሎሚ እውን ከም ትማሊ ተወዲቡ ብፅንዓት ክቃለስ ፕሬዚዳንት መንግስቲ ትግራይ ዶክተር ደብረፅዮን ገብረ ሚካኤል ፀዊዖም። ዶክተር ደብረፅዮን ንናይ ሕሉፍን ሎምን ቃልሲ ብምትእስሳር ንመበል 46 ዓመት ልደት ምጅማር ቃልሲ ህዝቢ ትግራይ 11 ለካቲት ናይ እንኳዕ ኣብፀሐኩም መልእኽቲ ኣብ ዘሕልፍሉ እዋን፣ መንእሰይ ትግራይ ኣንፃር ወረርቲ ብምኩሻሕ ታሪክን ጅግንነትን ኣያታቱ ንክደግም ፃውዒት ኣቕሪቦም ኣለዉ። ሙሉእ መግለፂ ፕሬዚዳንት ዶክተር ደብረፅዮን ከም ዝስዕብ ክነቕርበልኩም። ዝኸበርካ ኣብ ውሽጥን ወፃኢ ዓድን ትነብር ህዝቢ ትግራይ፣ ዝኸበርክንን ዝኸበርኩምን፣ ቅድሚ ኩሉን ልዕሊ ኩሉን ሎሚ ዓመት መትከላት 11 ለካቲት ኣፅኒዕና ወረርቲ ንሓምሽሽ ብዝብል መሪሕ ቃል ንዝኽበር መበል 46 ዓመት ልደት ቃልሲ ህዝቢ ትግራይ 11 ለካቲት እንኳዕ ኣብፀሐና ኣብፀሐኩም ዝብል መልእክቲ ብሽመይ መንግስቲ ትግራይን እንትመሓላለፍ ዝስምዐኒ ሓበንን ክብርን ዝለዓለ እዩ። ቀፃሊ ጉዕዞና እውን ህዝብና ሒዝና ዕድመ ወረርቲ ነሕፅረሉ ከም ዝኸውን ይኣምን። ዝኸበርክንን ዝኸበርኩምን፣ ህዝቢ ትግራይ ህዝባዊ መስመሩ ኣፅኒዑ ቅድሚ 46 ዓመት ሽግ ሓርነት ወሊዑ ብረታዊ ተጋድሎ ዝጀመረ፣ ኣብ ልዕሊ ህዝቢ ትግራይን ትግራዋይን ዝበፅሕ ዝነበረ ብሄራውን ደርባውን ጭቆና ብምድምሳስ፣ ኣብ መቃብሩ ድማ ኣብ ማዕርነት ዝተመስረተ ዲሞክራሲያዊ ስርዓት ምትካል ነይሩ። ኣብቲ እዋን ዝነበረ ፋሽስታዊ ስርዓት ኣብ ልዕሊ ትግራይ ማእለያ ዘይብሉ ግፍዕን በደልን የብፅሕ ስለ ዝነበረ፣ ህዝቢ ትግራይ ሓርነቱ ንምርግጋፅ ዝነበሮ እንኮ መማረፂ ብረታዊ ተጋድሎ ምክያድ ጥራይ እዩ ነይሩ። ስለ ዝኾነ ትኽክለኛ ዕላማ፣ ህዝባውነት፣ ፅንዓትን ወንን ሰኒቑ፣ ብህወሓት እናተመርሐ ምስቲ ብእዋኑ ዘበናዊ ጋዕ ገልጠም ኣፅዋር ኲናትን ዝተዓጠቐ ጨፍጫፊ ሽሱ ሰራዊት ደርጊ ፊት ንፊት ገጢምና፣ 17 ዓመታት ብፅንዓት ተቓሊስና፣ ኣብ መወዳእታ ድማ ተዓዊትና። ዝኸበርካ ኣብ ገጠርን ከተማን ትነብር ህዝቢ ትግራይ፣ ኣብ እዋን ተጋድሎ ቃልሲ ህዝቢ ትግራይ ኣብ ልዕሊኻ ዝበፅሕ ዝነበረ ኩለ መዳያዊ ጭቆናን ምዝመዛን ንምስዓር፣ ባዕልኻ ወያናይ፣ ሽግ ወያናይ፣ ተጋዳላይን ደጀንን ኮይንካ ካባኻ ዘድሊ ኩሉ ዓይነት ቃልስን መስዋእትን ኣካይድካ። ደቅኻ እውን መሪቕካን ዓሊልካን፣ ጥይት ብግንባርኩም እምበር ብድሕሬኹም ከይወግአኩም ኢልካ ናብ ምግዳል ብምውፋይ ዘይትካእ ግደ ነይሩካ። ግንባር ንተጋደልቲ ሓብሒብካ፣ ወያነ ትግራይ ናብ ዝለዓለ ብራኸ ንክበፅሕ ህይወትካ፣ ፍልጠትካን ንብረትካን ካብ ምውፋይ፣ ወያነና ናይ መወዳእታ ዓወት ንክበፅሑ ወለዶታት እናተቐባበሉ ንዘለኣለም ዘዘንትዎ መስተንክራዊ ታሪክ ፈፂምካ። ሎሚ እውን ድሕሪ 45 ዓመት ቃልስኻ ዳግማይ ደርጊ ተፈጢሩ ዘርእን ታሪክን ህዝቢ ትግራይ ንምጥፋእ ኣብ ዘበን ይፍፀሙ እዮም ተባሂሎም ዘይግመቱ ማእለያ ዘይብሎም በደላት ይፍፀሙ ኣለዉ። ስለ ዝኾነ ድማ ከምቲ ቅድሚ ሕዚ ዝፈፀምካዮ ታሪካዊ ገድሊ ሎሚ እውን ተወዲብካ ኣንፃር ዳግማዊ ደርግን ኣረመኔ ጉጅለ ህግደፍን መሻርክቱ ባዕዳውያን ሓይልታትን ብፅንዓት ንምምካትን ንምሕምሻሽን ማለት ነካይዶ ዘለና ተወራሪ ብረታዊ ቃልሲ ናብ ሙሉእ ዓወት ንክበፅሕ ጀሚርካዮ ዘለኻ ደቅኻ መሪቕካ ናብ ምግዳል ምሓዝ ዝያዳ ሓይሎ። ንስኻ እውን ዕጥቅና ካብ ፀላእትና፣ ስንቅና ካብ ህዝብና ዝብልን ክሳብ ሕዚ ግብራዊ ምላሽ ዝሃብካሉ ዓብዪ ፍፃመ፣ ከምኡ እውን ምስ ሚሊሻና ተዋዲድካ ከባቢኻ ክፍለ እምቢታ ጌርካ ኣብ ኩሉ ዝተገብረ ዓውደ ውግኣት ዝተስዓረ ዕሱብ ዕጡቕ ወራሪ በብዝተበተኖ ኣብ ምቕራብ ትገብሮ ዘለኻ ዘሕብን ተሳትፎ ኣበርቲዕካ ቀፅለሉ። ዝኸበርኩም ሰራዊት መኸተ ትግራይ፣ ኣብ እዋን ደርጊ ዝነበረ ታሪካዊ ግጥም ተጋደልቲ ትግራይ መግለፂ ጫፍን ብልሕን እቲ ቃልሲ እዩ ነይሩ። ህዝባዊ ዕላማ ተሓንጊጦም ዘይተርፍ ዓወት ተኣማሚኖም፣ ቃልስና ነዊሕን መሪርን እዩ፣ ዓወትና ናይ ግድን እዩ ብምባል ንሞት ፊት ንፊት ገጢሞም ተረባሪቦም እዮም። ኣብ ዓላምኦም ፀኒዖም ብስሩዕ ዲሲፕሊን ተሃኒፆም ብልዑል ወነን ኣነ ክስዋእ ንስኻ ፅናሕ ዝብል ብስዕበ ሓልዮት መግለፂ ተጋደልቲ ትግራይ ነይሩ። ወለድኹም፣ ኣሓትኩምን ኣሕዋትኩም ተጋደልቲ ኩሉ ነገሮም ህዝቦም ጥራሕ ብምግባር ንተፈጥሮኣዊ ሕጊ እውን ስዒሮም ብፅንዓት ስለ ዝተቓለሱ ኣብ መወዳእታ ተዓዊቶም። ንስኹም እውን ኣሰር ናይ ትማልን ሎምን በሰር ዘይነበሮም ስዉኣት ስዒብኩም ህዝባዊ ዕላማኹም ሒዝኩም ነዚ ዳግማዊ ደርግን መሻርክቱን ብተነፃፃሪ ኣብ ዝሓፀረ እዋን ብምድምሳስ መሰል ዓርሰ ውሳነ ህዝቢ ትግራይ ክተውሕሱ ታሪክ ዓዲሉኩም ኣሎ። ዝኸበርኩም መናእሰይ ትግራይ፣ ኣብ ዝሓለፈ ብረታዊ ቃልስና ብፅሒት መናእሰይ ትግራይ መተካእታ ኣይነበሮን። ኣብ ግንባራት ተጋደልቲ ኮይኖም ተኳሺሖም ታሪክ ሰሪሖም። ኣብ ደጀን ንፀላኢ ረመፅ ብምዃን ሰንሰን ኣቢሎምዎ። ኣብ ከተማ ኣብ ቋቋ ፀላኢ ኮይኖም ብስርሒት ተወዲቦም ንፀላኢ ዝሕዞ ዝጭበጦ ብዘስእን ብሕቡእ ተቓሊሶም። ከምኒ ክንደያ ኣባላት ስርሒት ህወሓት ብፀላኢ ዝተኣሰሩሉ እዋን ምሽጥር ከየውፅኡ መልሓሶም ብምቑራፅ መርኣያ ፅንዓት ኮይኖም ተሰዊኦም። ብምዃኑ ንስኻትኩም እውን ኣሰሮም ተኸቲልኩም እጃምኩም ተወፍዩ ስለ ዘለኹም መንግስቲ ትግራይ ብኣኹም ተሓቢኑ እዩ። ሎሚ እውን ከም ትማሊ ነዞም ዘርእን ታሪክን ህዝቢ ትግራይ ካብ ገፅ መሬት ምጥፋእ ወፍሪ ወረራ ዘካይዱ ዘለዉ ሓይልታት ንሓንሳብን ንሓዋሩን ንምድምሳስ ጀሚርኩምዎ ዘለኹም ሁለመዳያዊ ምንቅስቓስ ብምሕያል ኣብ መኸተ ወራር ክትዓስሉ ይግባእ። ኣብ ደጀን ኮይንኩም ከዓ ጸላኢ መእተውን መውፅእን ክተስእንዎ ብዝተወደበ መንገዲ ንክትቃለሱ ታሪኻዊ ሓላፍነት ተረኪብኩም ኣለኹም። ብተወሳኺ መንእሰይ ወለዶ ትግራይ ብፍላይ ዲጂታል ወየንቲ ደኺሙኒ ሰልቹኒ እንተይበልኩም ወረርቲ ኣረመኔ ኢሳያስ ኣፈወርቅን ፋሽስት ኣብይ ኣሕመድን ዝፍጽምዎ ዘለዉ ገበናት ኣብ ምቅላዕ በብእዋኑ ዝግምገምዎ ዘለዉ ስዕረት ብኣንጻሩ እዋናዊ መኸተ ህዝብን መንግስትን ትግራይ ዘመዝግቦ ዘሎ ዓወታትን ናይ ከተማ ህዝቢ ዝገብሮ ዘሎ ተቃውሞ ብቐንዱ ህዝብና ብሓፈሻ ደጋፊ መኸተናን ዓለም ለኸ ማሕበረሰብን ክፈልጦ ትገብሮ ዘለኹም ቃልሲ ኣበርቲኹም ቀጽሉሉ። ዝኸበርክን ደቂ ኣንስትዮ ትግራይ ኣብ ልዕሊአን ዝበጽሕ ዝነበረ ድርብ ጭቆናን ወጽዓን ንምፍራስ ብትሪ ተቓሊስክንን ኣቃሊስክንን ድሙቕ ታሪክ ሰሪሕን ኢኹን። ንተፈጥሮኣዊ ጸገማት ከይተረፈ ብጽንዓት ተጻዊርክን ዘይከኣል ዝመስል ዝነበረ በጣጢስክን ሰጊርክንኦ። ኣብ ታሪክ ተጋድሎ ህዝቢ ትግራይ እውን ዕዙዝ ቦታ ወኒንክን ኢኹን። ሎሚ እውን ኣንጻር ወረርቲ ሓይልታት ፋሽስታዊ ጉጅለ ኣብይ ኣሕመድ፣ ህግደፍን ሓይልታት ትምክሕትን ዝተጀመረ ቃልሲ ብመሰል ዓርሰ ውሳነ ህዝቢ ትግራይ ክሳብ ዝዛዘም ብጽንዓት ክትቃለሳን ክተቃልሳን ይጽውዕ። ዝኸበርኩም ዳያስፖራ ትግራይ፣ ኣብ ዝሓለፈ ብረታዊ ቃልሲ ህዝቢ ትግራይ ግደ ኣብ ወጻኢ ዝነብሩ ደቂ ትግራይ ዕዙዝ እዩ ነይሩ። ካብ ዝተፈላለዩ ዓለማት ብኣካል ናብ ብረታዊ ተጋድሎ ካብ ምጽንባር ጀሚርካ በብዘለዎም ነቲ ቃልሲ ዘድሊ ኩሉ ዓይነት ድጋፋት ይገብሩ ነይሮም። በብዝነበርዎ ኣምባሳደራት ቃልስና ኮይኖም ታሪኻዊ ግቡኦም ፈጺሞም እዮም። ሎሚ እውን ኣብ ልዕሊ ዳግማዊ ደርግን መሻርክቱን ዝተጀመረ ህዝባዊ ኲናት ሙሉእ ብሙሉእ ንክዕወት ከም ወትሩ ኣምባሳደራት ብምዃን እዚ ናይ ዘርኢ ምጥፋእ ወራር ዓለም ለኸ ማሕበረሰብን ተሓለቕቲ ትካላት መሰል ሰብን ብዝግባእ ንክፈልጥዎ ቀትርን ለይትን ክትቃለሱ፣ ካብዚ ብተወሳኺ ድማ ግዜኹም፣ ፍልጠትኩምን ገንዘብኩምን ብምውዳብ ሓድሽ ታሪክ ንክትሰርሑ ህዝብን መንግስትን ትግራይ ልዑል ሓደራ ሂቦምኩም ኣለዉ። ክሳብ ሕዚ ዝተገብረ ምንቅስቃስ እውን ዓብዪ ክብሪ ኣለና። ዝኸበርኩም ማሕበረሰብ ዓለም፣ ቅድሚ 46 ዓመታት ዝተጀመረ ብረታዊ ቃልሲ ህዝቢ ትግራይ ብመሰረቱ ጸረ ጭቆናን ወጽዓን ዘነጻጸረ ዴሞክራሲያዊ ቃልሲ እዩ ነይሩ። ካብ ብረታዊ ቃልሲ ወጻኢ ዝነበረ መማረፅታት ኩሎም ዝተዓጸዉ ስለ ዝነበሩ፣ ህዝቢ ትግራይ ብደሙን ብዓጽሙን ማዕርነቱን ንምርግጋጽ ብረት ኣልዒሉ ክጓሻሕ ተገዲዱ። ኣብ መወዳእታ ድማ ነዊሕን ቃልስን ክቡር መስዋእትን ከፊሉ ንዓወት በጺሑ። ሎሚ እውን ድሕሪ 46 ዓመታት ዘርኢ ህዝቢ ትግራይ ንምጥፋእ ፋሽስታዊ ኣብይ ኣሕመድን ኢሳያስ ኣፈወርቅን ሓይልታት ትምክሕትን ግንባር ፈጢሮም ንህዝቢ ትግራይ ብጥይትን ጥሜትን ብዝብል እኩይ ጭርሖ ሒዞም ኣብ ልዕሊ ህዝቢ ትግራይ ተደጋጋሚ ወራራት የካይዱ ኣለዉ። ህዝቢ ትግራይ ይበሳበስ ኣሎ። ንዝሓለፉ 30 ዓመታት ዘዋህለሎ ሃፍቱን ንብረቱን ይውረርን ይበርስን ኣሎ። ሰብኣውን ዴሞክራሲያዊ መሰላቱን ነጻነቱን ብዝኸፍአ መልክዑ ይጠሓሱ ኣለዉ። ስለ ዝኾነ ድማ ነዚ ኣብ ልዕሊ ህዝቢ ትግራይ ዝበጽሕ ዘሎ ዘስካሕክሕ ግፍዒ ንክትኩንኑ፣ ብሓፈሻ እዞም ወረርቲ ሓይልታት ዘርኢ ንምጥፋእ ዘካይድዎ ዘሎ ጅምላዊ ጭፍጨፋ ተደጊፎም እዞም ወረርቲ ብወንጀል ኲናት ኣብ ዓለም ለኸ መጋባእያ ክዳነዩ እጃምኩም ክተወፍዩ፣ ንዝተመዛበለ መላእ ህዝቢ ትግራይ ህጹጽ ሰብኣዊ ሓገዝ ንክበጽሕ ድጋፍ ክትገብሩ፣ ኣብ ልዕሊ ህዝቢ ትግራይ ዝበጽሕ ዘሎ ግፍዕን በደልን ነጻ ብዝኾነ ዓለም ለኻዊ ኣካል ንክጻረ ክትጽዕሩ ህዝብን መንግስትን ትግራይ ጻውዒትና ነቕርብ ኣለና። ዝኸበርክንን ዝኸበርኩምን፣ ምሽጥር ዓወት ቃልሲ ህዝቢ ትግራይ በዝሒ ሰራዊትን ዘበናዊ ጋዕ ገልጠም ኣጽዋር ኲናትን ኣይነበረን። ሎሚ እውን ኣይኮነን። ከምኡማ እንተዝኾን ነይሩ ንደርግ ምድምሳስ ይትረፍ ንምግጣም እውን ምሕሳብ እውን ኣይከኣልን ነይሩ። ምሽጥር ዓወትና ቅኑዕ ህዝባዊ ዕላማና፣ ሓጺናዊ ጽንዓትን ነዚኦም ንትግብረሎም ትኽክለኛ ስትራቴጂ ስልትን፣ ከምኡ እውን ነዚ ዕላማ ናብ ተግባር ቀይሩ ናብ ዓወት ዘሰግር ህዝባዊ መሪሕነትን ቀንዲ ተዋሳኣይ ቃልስና ዝኾነ ኣብ ውሽጥን ወጻእን ዓድን ዘሎ ብውሕዱ ብዙሕ ዝኾነን ህዝብና እዩ ነይሩ። ሎሚ እውን ጸላእትና ብዝሓዝናዮ ቅኑዕ ህዝባዊ ዕላማ፣ ብጽንዓትና፣ ውፉይነትና፣ ህዝባዊ ድጋፍናን መሪሕነትናን ድኳዕኳዕ ኢሎም ከም ዝወድቁ ጥርጥር የብሉን። ስለ ዝኾነ ድማ ኩሉ ዕድሚኡ ንምግዳል ዝበጽሐ ትግራዋይ ከም ቀደሙ ናብ ምግዳል ክዓስል፣ ኣብ ደጀን ዘሎ ህዝቢ ከዓ ተወዲቡ ንጸላእትና መእተውን መውፅእን ንከጽዕኖን ታሪኻዊ ዕማሙ ክፍጽም ይግባእ። ዝኸበርክንን ዝኸበርኩምን፣ ኣብ ድሮ መበል 46 ዓመት ለካቲት በዓልና ጸላእትና ትግራይ ሰላም ብሰላም ኮይና እያ ዝብል መልእክቲ ንኩሉ ንምሕላፍን ንምድንጋርን ብዙሕ ተዋስኦ ክሰርሑ ኣብ ዝሸባሸበሉን ብዙሕ ሽርሕታት ኣብ ዝተፈተለሉን ነበርቲ ዋና ከተማ ትግራይ መቐለ ሓዊስካ ኣብ ዓበይትን ኣናእሽተይን ከተማታት ትግራይ ዝረአ ዘሎ ጽኑዕ መርገጽን ተቃውሞን ጸላእትና ብዝያዳ ክሓፍሩ ክዋረዱ ገይርዎም እዩ። መናእሰያት እዚ ናይ ጸላእቲ ተዋስኦ ክፍሽልን ትግራዋይ መሰሉ ንምርግጋጽ ኩሉ መስዋእቲ ምኽፋል ድሉው ምዃኑ ብተግባር መሪሖም ንኩሉ መስኪሮም። ኣብዚ ከይዲ መኸተ ዝተኸፍለ መስዋእቲ ንመሰል ዓርሰ ውሳነ ህዝቢ ትግራይ ዝተኸፍለ ክቡር ዋጋ እዩ። ትግራዋይ ኣብ ዝሃሎ ይሃሉ ኣብ መሰሉ ዘይደራደር፣ ብፍላይ ድማ ሕዚ ብጸላእትና ተኣዊጁ ዘሎ ትግራይ ናይ ምጽናት ወራር ንምምካት ቆሪጹ ተላዒሉ ኣብ ከተማታትናን ገጠራትናን ብዝተፈላለዩ ኣግባብ ኣብ ወጻኢ እውን ጸረ ወራር መኸትኡ እናሓየለ ድሙቕ ታሪክ እናሰርሐ ይርከብ። እዚ ቃልሲ ምዕዋቱ ድማ ዘይቐሪ እዩ። ኣብ መወዳእታ መበል 46 ዓመት 11 ለካቲት እነኽብሮ ዘለና ብሓድሽ ወለዶ ዝተሃነጸ ሰራዊት መኸተ ትግራይ ኣብ ልዕሊ ወረርቲ ብዝወስዶም ምብራቓዊ መጥቃዕትታትን ኣብ ውሽጢ ሰዓታት ጸላእቲ ነጋሪ ወረ ዘይብሎም ገይሩ ብዘመዝገቦም ተደራረብቲ ዓወታት ተጸንቢልና ኢና። ብምዃኑ ብኦፕሬሽን ስዩም መስፍን ዝሓፈስናዮም ዓወታት ሓዊስካ ኣብቶም ዝሓለፉ ሰለስተ ኣዋርሕ ኣብ ልዕሊ ሽሾ ዕሱብ ዕጡቕ ሰራዊታት ሓይሊ ፋሽስት ኣብይ ኣሕመድን ኣረመኔ ኢሳያስ ኣፈወርቅን ዘመዝገብናዮም ዓበይትን መስተንክራዊ ዓወታትን ዓቂብና ጸላእትና ንሓንሳብን ንሓዋሩን ሓመድ ድበ ከም ንኸድኖም ጸላእን ፈታውን ክጠራጠር የብሉን። መትከላት 11 ለካቲት ኣጽኒዕና ወረርቲ ንሓምሽሽ። ዓወት ንህዝቢ ትግራይ፣ ዕንወት ንጸላእቲ ህዝቢ ትግራይ፣ ንመሰል ዓርሰ ውሳነ ትግራይ ንቃለስ። ዘለኣለማዊ ክብሪ ንጀጋኑ ናይ ትማልን ሎምን ስውኣትና። ትግራይ ትስዕር። የቐንየለይ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም። ውግእ ብሱል ክእለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ውዳቤኻ ኣብ ድፋዖም ዓልል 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 መልሓሶም ይሕየኹ። ናብ ዜና ዓወታት ለካቲት እንትንሰግር፣ ብዕለት 5ን 6ን ለካቲት 2013 ዓመተ ምህረት ሓይልታት ምክልኻል ትግራይ ምስ ሰራዊት ፋሽስቲ ኣብይ ኣሕመድ ኣብ መንጎ ግጀትን የጭላን ፍሉይ ቦታ ዓዲ ዕሽር ኣብ ዝተገብረ ውግእ ጀጋኑ ሓይልታት ምክልኻል ትግራይ ምስ መበል 11 ክፍለ ሰራዊት ካልኣይ ብርጌድ ሳልሳይ ሻለቃ ከምኡ እውን መበል 32 ክፍለ ሰራዊት ብርጌድ ሓደ ራብዓይ ሻለቃ ኣብ ዝተገብረ ውግእ ሓይልታት ምክልኻል ትግራይ መጥቃዕቲ ብምክያድ ኣብ ልዕሊ ጸላኢ ሰብኣውን ንዋታውን ኪሳራታት ኣብጺሖም ኣለዉ። ብመሰረት እዚ 52 ዝኾኑ ወተሃደራት ዕሱባት ጸላኢ ሙታት፣ 150 ቁስላት እንትኾኑ 16 ድማ ተማሪኾም እዮም። ብወገን ማተርያል ድማ ሸሞንተ ብሬን፣ 20 ክላሽን፣ ክልተ ተተካሊ ክላሽን፣ ሓደ ስናይፐር፣ 25 ቦምብ፣ ሓደ ኦራል፣ ሓደ ኣምቡላንስ፣ ሰለስተ ፓትሮል፣ ሓደ ጀነሬተር፣ ሓንቲ ሃሪሰን ማእኸላይ ሬድዮ፣ ሓንቲ ሞቶሮላ ሬድዮ ብምምራኽ ሓይልታት ምክልኻል ትግራይ ጸላኢ ብዝርድኦ ቋንቋ ብምድሓኽ ኣብ ድሮ 11 ለካቲት ድሙቕ ዓወታት እናመዝገቡ ይርከቡ። እዚ ዓወታት እውን ብቐጻሊ ሓይልታት ምክልኻል ትግራይ ኣጠናኺሮም ከም ዝቕጽልሉ እቲ ካብ ግንባር ዝረኸብናዮ ሓበሬታ ወሲኹ ኣረዲኡ ኣሎ። ብተመሳሳሊ ኣብ ከባቢ ጅጅቐ ዝበሃል ቦታ ጸላኢ ብሓንቲ ኦራልን ሓንቲ ቶዮታን ኮይኖም እንትጓዓዙ ምስ ሓይልታት ምክልኻል ትግራይ ሃንደበት ጎፍ ንጎፍ ተራኺቦም ኣብታ ኦራል ተሳፊሮም ዝነበሩ ወተሃደራት ጸላኢ ሙሉእ ብሙሉእ እንትቕተሉ 12 ክላሽንን ከምኡ እውን እታ ሓንቲ ኦራልን ቶዮታን እውን ብሓይልታት ምክልኻል ትግራይ ከም ዝተማረኻ እቲ ዝረኸብናዮ ሓበሬታ ወሲኹ ኣረዲኡ ኣሎ።